سلام كما لنا سامع الأغوام سهم زلهو أبزنا إلو مدبنا دما AI spending أبزا عبيلو زلو جزي بتزاما دمست زوجو زلو وزايتات زحاشا أتاو زوتو زلو كماك 7 عينو تكالاتيوم نيونو تينا خنحزوم زلنا زبل مدب نايستوكي نحيزنا مسينا زلنا سامو داتات كاتول تسفاي قبر كموترو أبزي حدش مزجبا جميرنا يزلنا investment سلطنا تساتفون تداد اليوم كا لينك أب description قريب لكم الله سلاسة زوريا أب قربا جزيهن جميرنا مزجبا جميرنا لنا مالتي أوكي سبسكرايب زي جبركم سبسكرايب تجبروا إنداز زهاخركم أبز ساعات زي حدا خبتي زعبي سجات كوين زلو أب ستوك ماركت زي spending زبهالي مالتي spending وي وزايتات سغيلكا وزايتات موزا زنت كالات ماك 7 نبلن بلمدي تسلا انفيديا مايكروسوفت امازون ميتا زنت كالات زياتن ابل تزعبي بساعات الزغبرو زلوا غزوف داتا سنترات نخسرها ازيو غزوف زخونه وزايتات يوصاين زلوا مالتي بو منصر جن AI زنا AI تكالات زياتن وي كازنا هايبر سكيلرز تكالات زياتن بتزوصو زلوا وزاسي بخندو قلطف اتاو خرخباي خلادين زبل تزعابينا انفسترات حتو يزولو مالتي برغس غلياتن زنت كالات زياتن مخسب يرخبا لوين غلياتن جن امصا مخسب نخرخباين زغلو وصايتا زكايا زولو مالتي ناي قربا مصنعاتات كم زحبرو خا AI كم تزبحالو قلطف زخونه ريتيرن ويكا قلطف زخونه مخسب كمص زي كخيل يزبل ناي بيزنس اناليسيس الله مالتي اب ستوك ماركت انفست نغبرن كلنا كل غزي خمت كوانتم سكول اب كوانتم سكول نمرو مجمرا قدمنا ستوك انالايز مغبرنا نت بيزنس ينا انالايز نغبرو زلنا وي كانت بيزنس ينا هنغمغمو زلنا مالتي ازيو صبو زخونه بيزنس لعل بروفيت مارجن زلو لعل اتاو زلو لعل مخسب زلو لعل فري كاش فلو زلو بيزنس انت دا اخوينو كل غزي از بيزنس زي عوت ستوك امص ويكا برايس ناي ستوكو خا انداوسخ يخيد مالت انت دا زدخمه بيزنس انت دا خوينو زفشله بيزنس انت دا خوينو خا ستوك برايسو اب ساعات زوالا بزلا عليه هالو مسو انداغودل خمس خيد ردو نغري مالتي مخنياتو واغا ناي ستوك زيكونسي ات بيزنس ينت واغا ناي ستوك زسحبو ويكا اتي واغا ناي ستوك ريموركيو يو مبزحتو غزي تغوتاتي نايتي بيزنس يو مالتي سو بيزنس نايتن تكالات بتاعمي زغد سنه خمسن ريو زلنا ناي يو اس تريجري ناي 30 عمد all time high بتيحو 5.37 بتيحو نريو لنا از مالت ازيو لعل زخونه ناي وصايتات سغات سلو زلو لعل بوند زي تريجري امريكا هال كسا 1 تريليون زاكل باي باك ويكا ناي بوند ناي مغزا مدب سلا زجمرن زغز سلا زلون بو منصر از خعبن ريالنا مالت يز عابي مالت انفسترات سي موستلي ا بوند انفستي غبرلو بو منصر كا اتي ستوك ماركت يخون كال اسيت ريسك اسيت اندخونم يخيدالو يو زسمع مالتي بو منصر انت دا رينايو ابز ساعات زخا ابز حلف سومون بفلاي ازي ناي سيمي كوندكتور ان ناي كمبيوتر هاردوير كم ناي ميموري ان سيمي كوندكتور ازي مس ناي اي اي سبندينج تاساسره لعل مقدال كغودلينا ريانا ابنت برودكوم 5.54 غودرينايو انتل almost 10% غودرينايو كال ناي انفيديا 3.5% غودرينا انفيديا صباح earning allo wall street ka guzuf tsbit allo so nay tsbaha agadas maalta khoni tsbaha nay nvidia nkatatollo micron komo godrina yo semiconductors un komo bal sandisk 9% godlu western digital komo kalot zollo nay semiconductor equipment zuhubu mis ai istaasasoru لعل واغا خغدلو رينا يا مالتي اب اندستريال سنتر امصيناها والمارت اتي زغربو ارنين تحت سلازخونه بو منصر والمارتون كابتومز لعلى استهاسيو كوين لو مالتي سو زوم ريسك زخونه اسيتس بفلاي تكنولوجي اسيتس انتدارينا مس مبرخ ناي بوند مس مبرخ ناي بوند مس unemployment rate ون مس مقدال فد interest كوسخ يخيل يخبز بالقمت از مقدال زي كنريو كيلنا لنا مالتي سو اب كمز عينت كونتات نحنا كنحزوم زلنا سترونج زخونو بيزنسز بعلمانيوم انا إلنا حجي خنزارب مالتي اب كمزي نابنت كام ماك 7
ክልተ ስትሮንግ ቢዝነስ ሎሚ ካብቶም እንሪኦም ክልተ ስትሮንግ ቢዝነስ ክንርኢና ማለት እዩ ኣዝዩ ስትሮንግ ዝኾነ ቢዝነስ ዘለዎም ብኡ መንፅርካ ጽቡቕ ዝኾነ ዕቤት ከምጽኡ ተኽእሎ ዘለዎም እንብሎም ክልተ ክንርኢና እሳቶም ከዓ መን እዮም ኣልፋቤት ኤንድ ኣማዞን እዮም ማለት እዩ ስለምንታይ ኢና ነዚኦም ንሪኦም ዘለና እንተዳልና ጉግል ኣብ ናይ ባሕቂ ካብዚ ናይ ኤአይ ስፔንዲንግ ዘሎ ካብቶም ዝለዓለ ዝኸስቡ ትካላት እዩ ማለት እዩ ስለምንታይ ዝለዓለ ካብቶም ዝለዓለ ዝኸስቡ ትካላት ዝኾን ምክንያቱ ጉግል ብክላውድ ረንቲንግ እሶም ብዘካሪዎ ክላውድ ወይ ከዓ በዚ ናይ ክላውድ ረንቲንግ ዝዓበየ ኣታዊ ክገብሩ ክኢሎም ኣለዉ ብናይ ዩቲዩብ ዝዓበየ ኣታዊ ክገብሩ ክኢሎም ኣለዉ ብዌይሞ ዝዓበየ ብናይ ሰልፍ ድራይቪንግ ዌይሞ ዝዓበየ ኣታዊ ክገብሩ ክኢሎም ኣለዉ ብተዛማዲ ግን ኤአይ ኣብ ዩቲዩብን ኣብ ክላውድ ኣብዚ ናይ ዳታ ሰንተር ዘካሪዎን ብኡ መንፅር ኣዝዩ ጽቡቕ ኣታዊ ክረኽቡ ስለ ዝኽኣሉ እዚኣቶም ስቲል ሓደ ጽቡቕ ፖቴንሻል ወይ ከዓ ጽቡቕ ኣፕሳይድ ፖቴንሻል እንሪእሎም ትካል ኮይኖም ኣለዉ ምክንያቱ ስፔሻል ቢዝነስ ስለ ዘለዎም ወይ ከዓ ጽቡቕ ዝኾነ ቢዝነስ ስለ ዘለዎም ማለት እዩ ብኡ መንፅር ዋላውን ሞርጋን ስታንሊ ፎርካስት እንተዳሪእና ኣብዚ ከም ዝብለና ዘሎ ቲፒዩ ዝበሃል ቴንሰር ፕሮሰሲንግ ዩኒት ዝበሃል ሓንጎል ወይ ከዓ ፕሮሰሰር እውን ይሰርሑ ስለ ዘለዉ ናይዚ ግዙፍ ዝኾነ ጠለብ ይመጽእ ስለ ዘሎ ከዓ ብኡ መንፅር ኦልሬዲ ከይሰርሑን ከለዎም ብዙሕ ተሸይጡ እዩ ብኡ መንፅር ጉግል ካብቶም ዝለዓለ ሜጀር ኢድ ሒዞም ዘለዉ ፌርሊ ፕራይስድ ኮይኖም ሜጀር ኢድ ከዓ ሒዞም ዘለዉ ስቶክ ኮይኑ ኢና ንረኽቦ ማለት እዩ እቲ ካልኣይ ኣማዞን እዩ ኣማዞን ስለምንታይ ኢና ኣማዞን መሪፅና እንተዳኢልና ኣማዞን ኣብ ሰዓት እዚ ጥራይ እንተዳሪና 6 months ዝሓለፈዎም ብዛዕባ ኣማዞን ቅድሚ 3 ወርሒ መደብ ሰሪሕልኩም ነይረ ዝክሩ እንተዳኣ ኮንኩም ወይ እቲ ቪድዮ ምልስ ኢልኩም ክትሪእዎ ትኽእሉ ኢኹም ኣማዞን ከዓ the same ረቨኑ ካብ ክላውድ ዘምጽኦ ረቨኑ ካብቲ ክላውድ ናቱ ዘምጽኦ ረቨኑ ኣዝዩ AWS ዝበሃል ወይ ከዓ እዚ ኣማዞን ዌብ ሰርቪስ ዝበሃል ምስ ምዕባይ ናይ ኤአይ ኣዝዩ ጽቡቕ ዝኾነ ረቨኑ እንዳምጽአ ይኸይድ ኣሎ ማለት እዩ ብኡ መንፅር ዋላ እኳ ኔጌቲቭ ፍሪ ካሽ ፍሎው እንተሃለዎ ኣብ ሰዓት እዚ ግን እቲ ረቨኑ ዘምጽኦ ዘሎ ኣዝዩ ግዙፍ ስለ ዝኾነ ብተዛማዱን ኣብ ትሑት ዋጋ ምስቲ ቢዝነስ ክንረኣዮም ከለናሲ ብተዛማድ 12% ጥራይ ወሲኹ ኣብዛ ዓመት እዚ ተዳሪና year to date 12% ኣብዛ ዓመት እዚ 14% እዞም ክልተ ትካላት እዚኣቶም ንኤስ&ፒ 500 ጽቡቕ ገይሮም እዮም ኣውትሻይን ክገብሩ ክኢሎም ማለት እዩ ሳልሳዮም ኤንቪዲያ ኢና ክንብል ሳልሳዮም ኤንቪዲያ ናይ ኤንቪዲያ ግን ልዑል ትጽቢት ናይ ዎል ስትሪት ወይ ከዓ ልዑል ትጽቢት ናይ ኢንቨስተራት ናይ ፋይናንሻል ኣናሊስት ናይ ዓበይቲ ኢንስቲትዩሽንስ ናይ ጽባሕ ዘሎ ልዑል ትጽቢት ክንሪኦ ኢና እንተዳ ጽባሕ ቤት ገይርዎ ግን ኤንቪዲያውን ምዞም እንብሎም ዘለና ትካላት ኢና ክንሰርዖ ማለት እዩ the reason ንኣማዞን ዘምረፀናኻ እዚ AWS ንብሎ ዘለና ወይ ከዓ ኣማዞን ዌብ ሰርቪስ ኣብዛ ዓመት እዚ ጥራይ year over year 20% ናይ ኣማዞን quarter 2 revenue ብ20% ክዓቢ ኽኢሉ እዚ AWS ንብሎ ዘለና ወይ ከዓ ኣማዞን ዌብ ሰርቪስ ንብሎ ዘለና ብ37% ክዓቢ ኽኢሉ ማለት እዩ እዚ ዕቤት እዚ ዝዓበየ ዕቤት ናይ ዝሓለፈ 4 ዓመት እዩ ማለት እዩ ናይ ዝሓለፈ 4 ዓመት ዝዓበየ ዕቤት ክኸውን ክኢሉ ሶ ብኡ መንፅር ብተወሳኺ እውን ናይ ገዛእ ርእሶም ሰሚኮንዳክተር ናይ ገዛእ ርእሶም ፕሮሰሰር እውን ሰርሑ ስለ ዘለዎ ብኡ መንፅር እቲ ናቶም ፕሮሰሰር እውን ከይተገዘ ገና ከይተሰርሐ እንከሎ ብሙሉእ ስለ ዝተሸጠ ኣብ ሾርት ተርም ካብ 3 to 6 months ዘሎ the greatest peaks ኢልና ክንገልጾም ንኽእል ኣማዞን and ጉግል እዮም ማለት እዩ ካልእ ኣብ ሶምን እዚ ቶም ዝዓበዩ ፍጻመታት ዘለውና ተዳሪና ጽባሕ ዝዓበየት ፍጻመ ናይ ሶምን ክትህልወና እቲ ዝዓበየ መጀመርያ ናይ ኢንፍሌሽን ናይ ወርሓዊ ኢንፍሌሽን ጽባሕ ክግለጽ እዩ ማለት እዩ ናይ ወርሓዊ ኢንፍሌሽን ኣለና ናይ ጽባሕ ኢንፍሌሽን ተገሊጹ ዘሎ እንተዳ ወርሓዊ ኢንፍሌሽን ልዕሊ እዚ ግምት ተገይርዎ ዘሎ ፎርካስት 0.2 እንተዳ ልዕሊኡ ክመጽእ ክኢሉ ንሰሚኮንዳክተር ናይ ቴክኖሎጂ ስቶክስ ኣዝዩ ሕማቕ እዩ ምክንያቱ ኣዝዩ ልዑል ኢንፍሌሽን ስለ ዘሎ ፌድ ወለድ ከወስኽ ይኽእል እዩ ካብ ዝብል ግምት ንስቶክ ማርኬት ጽቡቕ ኣይኮነ እንተዳ ኣብ ተዛማዲ ዝሕል ዝበለ ኢንፍሌሽን መጽኡ ወይ ከዓ ዝጎደለ ኢንፍሌሽን እንተዳ መጽኡ ግን ንሰሚኮንዳክተር ንኻልኦት ሪስክ ኣሰትስ ዝበለጸ ዋጋ ክኸውን ይኽእል እዩ ኢቭን ንቢትኮይን ሓዊስካ ማለት እዩ እንተዳ ሃይ ኢንፍሌሽን መጽኡ it will be bad wala bitcoin ክስታይ ክኸውን ክሃስዩ ማለት እዩ ዝዓበየ ግን ናይ ኤንቪዲያ
ናይ ኤንቪዲያ ጽባሕ እርኒና ኣለና ኤንቪዲያ ማለት ፓወር ሃውስ ናይ ብሙሉእ ዝኸይ ዘሎ ናይ ኤአይ ፓወር ሃውስ ክንብሎ ንኽእል ኢና ምክንያቱ ሓደ ሃይፐር ስኬለርስ እዮም ቶም ንብዙሓት ትካላት ዝቕርቡ ዘለዉ ናይ ሴሚኮንዳክተር እዮም ካልኣይ ከዓ እቲ ኩዳ ዝበሃል ሶፍትዌር ዘለዎም ከዓ እሱን ዳርጋ ኩሉ ዘሎ ቺፕሳት ናቶም ኢራን ዝገብር ክንብሎ ንኽእል ኢና ሶ ዘሎ ጽባሕ ኤርኒን ናይ ኤንቪዲያ ነቲ ዘሎ ኤርኒን ተደኣ ቢት ክገብሮ እንተደኣ ክኢሎም ንኤንቪዲያ ንኩሎም ኣብ ኣራውንድ ቴክኖሎጂ ናይ ሴሚኮንዳክተር ኣራውንድ ኤአይ ዘለዉ ስቶካትን ዝበለጸ ዜና ክህልወና እዩ ማለት እዩ ሶ ያ ኣብ ሶምን እዚ ዝነበሩ እቶም ዓበይቲ ፍጻሜታት ናይ ስቶክን ናይ ትሬጀሪ ይልድ ንዝቕጽል ዘሎ 3 ክሳዕ 6 ወርሒ ጽቡቕ ውፅኢት ክንሪኦሎም እንኽእል ዝበልናዮም ማክ 7 ዝበለፁ ማክ 7 ፌርሊ ፕራይስድ ዝበልናዮም እዞም ስዕብዮም ነይሮም ጽኒልኩም ስለ ሰማዕኹምኒ ኣዝየ መስግነኩም members እንተ ደኣ ኮንኩም ኣብዚ ዩቲዩብ members እንተ ደኣ ኮንኩም ከዓ ዝተፈላለዩ ናይ ዕቤት ከምጽኡ ዝኽእሉ ፕሮጀክታቱን ኣብቲ ናይ members ፖስት ንገብር ኢና not only video ዋላ እውን ብፖስት ብጽሑፋቱን ንመምበርስ ስለሰደሎም members እንተ ደኣ ኮንኩም ኣብዚ ቻነል እዚ ኸ ከምኡ ዓይነት ረብሓታት ክህልወኩም ይኽእል እዩ ተወሳኺ ምሳና ክትመሃሩ ተዳደሊኹም ሊንክ ኣብ ዲስክሪፕሽን ገዲፈልኩም ኣለኹ ጽኒልኩም ስለ ሰማዕኹምኒ ኣዝየ መስግን thank you so much